ነፃነትና ሉዓላዊነትና ክብርን ሞገስን ኢትዮጵያዊ ስዋዕትና ንሕና እናሃለና ትግራይ ናይ ትቆራረስን ክብርን ሞገስን ኢትዮጵያዊ ስዋዕትና ንሕና እናሃለና ትግራይ ናይ ትቆራረስን ብሔራዊ ሓድነት ብሉዓላዊነት ብሔራዊ ሓድነት ብሉዓላዊነት ንሰነበር መረጋ ኢትዮጵያ ፍጹም ኣይንቕበሎን ፍጹም ኣይንቕበሎን። ኢትዮጵያ መቀሰልታ ጄኖሳይድ ህዝቢ ትግራይ ሓድነት ቃልሲ ህዝብታት ክጠናኸር እዩ ደግሲ ኩናት ጄኖሳይድ ደው ይበል ደግሲ ኩናት ጄኖሳይድ ደው ይበል ንሕና እናሃለና ትግራይ ናይ ትቁረስን ዋላውነት ህዝብናን ዋላውነት ህዝቢ ትግራይ በመሪሕነት ህወሓት ይረጋገጽ ማሕበረሰብ ዓለም يبقى نهته بهراويه اللونة والسلام መንግስት ኢትዮጵያ መገሰልታ ጄኖሳይድ ፕሮግራምና ስሩዕ ክንጅምሪና ዓፂር ይኸውን ስለዚ ኩልና በብዘለና ቦታ ሆይና ንከታተል
هلو بكرة على الثلاثة شوف ما يكون سري هلو بكرة على الثلاثة መንግስት ኢትዮጵያ መቀሰልታ ጄኖሳይድ ህዝብ ትግራይ ሓድነት ቃልሲ ህዝብታት ክጠናኸርዩ ደግሲ ኩናት ጄኖሳይድ ዶይበል ደግሲ ኩናት ጄኖሳይድ ዶይበል ንሕና እናሃለና ትግራይና ይትጉረስን ዋላውነት ህዝብናን ዋላውነት ህዝብ ትግራይ ህመርህነት ህወሓት ይረጋገጥ ማህበረሰብ ዓለም نهته نبيها راوي هلوانا
نقصلتا جينيسايد نقصلتا جينيسايد جمرنا عطيري كون سلازي كلنا ببزلنا يهبطا هنا نكتاتل بكرة عربي سلسة شوف ما يكون سري تروح هلو بكرة عربي سلسة Hello,
عارف أكون دو إيغا شيخ أتورا من دخلت السلاح يورد ورا كلها